ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝጊሄር ሃገሪኖ። ራብዓይ ክፋል። ቁሩብ መዓልታት ድሕሪ ምዕራፍ ናብታ ናብራ ቀደመይ ናብ ማሕረሰይ ተመለስኩ። ሓደ መዓልቲ ኮፍ ኢልና ከለና ኣቦይ፣ "በኹሪ ወደይ፣ ንርግበ ሓፍትኻ እንዳቦኻ ሓይላይ ንወዶም ይደልይዋ ኣለዉ እሞ ከመይ ተመኸርና ሓይሽ?" በለኒ። ኣቦይ የሕዋት ኮነ ሓወቦታት ስለ ዘይነበርዎ ናይ ቀረባ መማኽርቱ ኣነ እየ ነይረ። "ዋዕ ግርም፣ ኣይ ኣኺላ እንድያ፣ ንመኖም ደኣ ደልዮማ?" በልክዎ። "ነቲ ሕሳስ ልደት ወዶም፣ ዘይንሱ እዩ ዘይመሰለ ነይርዎም።" "ወይለይ፣ ኣይ ሓቅኻ እንዲኻ ደኣ፣ እቲ ሓደ ንስኻ ግልጋሎት ከለኻ እዮም ኣምሲሎሞ" በለኒ። "ሕራይ ግርም፣ ሓንትስ ኣብ ሻ ብኣ ዘይረኣየት እምበር ግርም። ግን ሕሳስ ልደ እንተኾይኑስ ነቶም ሓሙኣን ሓማታን ክትኣልይ ከርተት ከየብልዋ እምበሪ። እቶም ስድርኡ እኳ ኣሪጎም እዮም። ኣዲኡ ኸኣ እሞ ሓደ እግረን ጉድጓድ ኣትዩ እዩ" በልክዎ። ኣቦይ ዘረባይ ግዲ ባህ ዘይበሎ ኮይኑ ኣይመለሰለይን። ጎቦ ዓይኑ ገይሩ ጥራይ ጠመተኒ። ቃል እኳ ኣየውፅአን። መዓልታት ዕረፍቲ ተወዲኡ እንዳ ክፍለ ሰራዊት ካብ ዝመጽእ ድሮ ሰሙነይ ገይረ ነበርኩ። ድሕሪ ሰሙን ግን ነቲ ምምሕዳር ክፍለ ሰራዊት ሓፍተይ ከምስላ ቆጺረ እየ መጺአ። ኣቦይ ድማ ኣይጠዓየን ጸኒሑኒ እሞ እንታይ ትገብሩኒ ምስ በልክዎ፣ "ጉዳይካ ገና ብዕረፍቲ ከለኻ ኣትሒዝና ኢና ምስ ላዕለዎት ሓለፍቲ ክንዘራረበሉ ጸኒሕና። ምስ ክብደት ማህረምትኻን ጸገም ስድራ ቤትካን ተራእዩ ኣብ ክልተ ዋርሕ እናመጻእካ ደሞዝካን መንቀሳቐሲኻን ክትወስድ ድማ ወሲንና ኣለና። ክሳብ ሕጂ ሰሙን ሙሉእ ብዘይ ዝኾነ ነገር ኮፍ ኣቢልናካ ዝቐነና እውን ጉዳይካ ክሳብ ዝውሰን እዩ። ስለዚ ኣብ ሰሙን እዚ ደሞዝ ስለ ዝመጽእ ሓደ ኣፊቱ ደሞዝካ ሒዝካ ትኸይድ። ጉዳይ መንቀሳቐሲ ድማ ደሓን ደሞዝካ ምስ ወሰድካ ረኸበኒ ኢኻ" ምስ በለኒ ኣመስጊነ ናብታ ፍሉይ ጉዳይ ኣምራሕኩ። ምዕራፍ 5። ርግበ ተመርዕያ ሓዳራ ጀሚራ ነበረት። ሰብኣያ ህርኩት ሓረስታይ እዩ። ቁሩብ ደኣ ምሸት ናብታ ዝርካባ ድኳን ዓድና ብምኻድ ሰለስተ ኣርባዕተ መለክያ ኣረቂ ምስ ሰተየ ምስ ርግበ ይጓራፈጥ ኮይኑ እምበር ወይ ተሓዳሩ እዩ ነይሩ። ገዛና ግን ጽምዋ ክወራ ጀመረ። ኣቦይ ሕቑኡ ተታሒዙ ዓዲ ውዒል ካብ ዝኸውን ኣዋርሕ ሓሊፉ ነበረ። ኩሉ ስራሕ ገዛ ናብ ጽራሕ ሓፍተይ ወዲቑ። ኣነን ሃብተኣብ ሓወይን ድማ ጉዳይ ማሕረስ ተተሓሓዝናዮ። ጽራሕ ሓፍተይ ወጊሓ ክሳብ ትዓርብ ድፍእ ክትብል እያ ትውዕል። ኣቦይ ድማ ዓይኒ ዓይና እናረኣየ ብምረት ናብራ ይቕምስል። ጽራሕ ሓፍተይ ብኸልበትበት ኣብ ንኡስ ዕድሚኣ ጸምቲላ ዘይምሱል መሲላ ነበረት። ኣቦይን ሽማግለታት ንዓድና ለይትን መዓልትን ሓዳር ዘይትገብር እናበሉ ኮፍ ምባል ከልኡኒ። ስማዕ እስከ፣ ቁሩብ እዛ ቆልዓ ዘይተብሪዋ፣ ኣብ ዘይ ዕድሚኣ ዘይምሱል መሲላ ትርኢ ኣለኻ። ደሓር ከኣ እንታይ ኢኻ ክትደግም? ቀርኒ ከተውጽእ ዲኻ ትጽበ ዘለኻ? ዋዕ፣ ዓገብ ዝወደይ። ድሕሪ ኣቦኻ ሞት ግደኻ እኳ ዝተባህለ። ስምዓና ዝወደይ፣ ሕራይ በለና ሕራይ ትበልካ ማርያም እናበሉ ድቃስ ከልኡኒ። እንተ ኣነ ግን ሓዳር ገብር ዋላ ዋላ ኣእምሮይ ኣይነበረን። በንጻሩ እታ ሰሎሞን ዓርከይ ወዝቢ ዘውፅኣ ዘረባ ኣብ ሓንጎለይ ለይትን ቀትርን እናተመላለሰት ድቃስ ከልኣትኒ። እዚ ዝብለካ ዘለኹ ወዲ፣ ወዲ ዓደይ ሓላል እዩ። ስዑድያ ኸይዱ ክሳብ ተጠሪዙ ዝመጽእ ንስድርኡ ቅይር የቢልዎ። ንህልካ ሕጂ ድማ ሞተረ ገይሩ ከመይ ዝበለ ጀርዲን ገይሩ ኣሎ። ዋዕ፣ ናብራ ከተማ እዩ ዝነብር ዘሎ። ወረግ ሓቂ ተኾይኑ ሲ ኣውቶቡስ ናብ ዓዶም ተኣትው ክገብር እዩ ዝበሃል ዘሎ ትብል ዘረባ ሰሎሞን ዓርከይ ለይትን ቀትርን ኣብ ኣእምሮይ ትመላለስ ነበረት። ንጽባሒቱ ኣንጊሀ ናብ ዓዲ ሓላል የምርሕ። ኣብቲ ሸኻ ዓዲ ኣጓብዝ ደቂ ዓዲ ረኸብኩሞ ሰላምታ ድሕሪ ምልውዋጥ፣ "ይቕሬታ፣ ሓደ ወዲ ዓድኹም ካብ ስዑድያ ዝመጸ ጋሻ ደልየ ነይረ። መልእኽቲ ነይራትኒ እሞ ስሙ ድማ ህልም ኢላ ጠፊኣትኒ" በልክዎም። ሓደ ጸሊም ጉልቡት ጎበዝ ድማ፣ "እዚ ትብሎ ዘለኻ ክፍለ ወዲ ቀሺ ተስፋ ልኡል እዩ ዝኸውን። የግዳስ ንሱ ካብ ዝመጽእ ነዊሕ ኣዋርሕ እዩ ገይሩ ዘሎ" በለኒ። ሓደ ጎበዝ ድማ ተቐብል ኣቢሉ፣ "ዋዕ፣ ዋዕ፣ ካብ ዝመጽእ ዳርጋ 6 ወርሒ ገይሩ ኣሎ" ምስ በለኒ፣ ኣነ ድማ፣ "እወ፣ ንሱ እዩ ዝኸውን። ስምካ ትረኸብ፣ ክፍለ እዩ ዝበሃል። ጽቡቕ ኣለኻ። ኣበይ ኮን ረኽቦ?" በልክዎም። "ኣብታ ስግር ዘላ ጆርዲን ረኣዮ። ኣብኡ ተዘይጸኒሕካ ግን ማእከል ዓዲ ኢኻ ትኣቱ። ገዝኡ ድማ ጥቓታ ዓባይ ኣውሊዕ እያ። ኣብኡታት ምስ በጻሕካ ኸኣ ሰባት ትውከስ" በሉኒ። ኣጋጣሚ ኮይኑ ክፍለ ኣብታ ጆርዲኑ ሓኾት ክብል እዩ ጸኒሕኒ። ሰላምታ ድሕሪ ምልውዋጥ ድማ ኩሉ ጸገማተይን መደባተይን እርይ ቁጽር ኣቢለ ዛሕዛሕኩሉ። ኣብ ፈለማ ነግ ፈረግ ኢሉ ነይሩ። "ኡፍ፣ እዚ ትሓስቦ ዘለኻ ጉዕዞ ቀሊል ከይመስለካ። ኣዝዩ ሓደገኛ፣ ንህይወትካ ኸኣ ዝፈታተን እዩ። ህይወትካ ኣብዛ ኢድካ ጨቢጥካ ኢኻ ትኸይድ። ፍቓድ ኣምላኽ ኮይኑ ናብ የመን ብሰላም እንተኣቲኻ እውን፣ ካብ የመን ንስዑድያ ኣዝዩ ኣድካምን ሓያል ጉዕዞን ኣብቲ ምድረ በዳ ኣለካ። ነዚ ኩሉ ምስ ኣሕለፍካ እውን ካልእ ፈተና እዩ ዝገጥመካ። እቶም ዝበጽሑኻ ዓመታት እውን ከከም ዕድልካ እዩ። ዝበዝሑ ድማ ኣዝዮም ጨካናትን ከም ሰብ እውን ዘይቆጽሩና ኣረሜናትን እዮም። ሰሪሕካ ትደክም ኣይመስሎም፣ ጠሚኻ ትበልዕ ኣይመስሎም" ኢሉ ኸታርፈኒ ፈተነ። ኣነ ግን ንኽፍለ፣ በቃ ዘለኒ ኣማራጺ ሓደ ንሱ እዩ። ነታ ኣብ ኣፋፌት ሞት ኣብ ገምገም ጸድፍን ዘላ ስድራ ቤተይ ከድሕን ዝኾነ ይኹን መስዋእቲ ክኸፍል ድሉው ምዃነይ ኣትሪረ ነገርኩዎ። ንሱ ብዙሕ እኳ ኣብ ዘረብኡ ክብደት ናይቲ ህይወትን ግፍዒ ክሳብ ሃጽ ኢልካ ተመለስ እዩ ዘብለካ ዝብል ነበረ። ኣነ ግን፣ "ክፍለ ሓወይ፣ ኣነ ሳላ ውትድርና ብዙሕ ሕማቕን ጽቡቕን ኣሕሊፈ። ዘለኒ ኣማራጺ ድማ ንሱ ጥራይ እዩ። ጥራይ ንስኻ ተሓባበረኒ። ክገብሮ ዘለኒ ኩሉ ሓብረኒ። በጃኻ" ኢለ ኣብ ብርኩ ተደፋእኩ። ንኽፍለ ንዑ ናብ የመን ወሲዱ ምስቶም ደላሎ ዘራኸቦም እድሪስ ዝበሃል በዓል ጃልባ ወዲ ፎሮ ምዃኑ፣ ሕጂ ይሃሉ ኣይሃሉ ርግጸኛ ከም ዘይኮነን፣ ግን ቅድሚ ሓደ ዓመት ኣቢሉ ሓደ ወዲ ዓዶም ብመንገዲ እድሪስ ንስዑድያ ከም ዝመጸ ነገረኒ። እድሪስ ምስ በለኒ ነብሰይ ግፍፍ በለኒ። ነቲ ምሳይ ጽቡቕ ዕርክነት ዝነበሮ እድሪስ ወዲ ኣስመራ ስለ ዝዘከርኩ፣ "እድሪስ፣ እድሪስ ትብል ስምሲ መባልዕቲ እያ ነይራ። መን ይፈልጥ፣ እዚ እድሪስ እዚ እውን ቀዳዊ ይገብሮ ኸውን ኣቦይ እዝጊ" በልኩ ብልበይ። ሽዑ እዋን ንሓደ ሰብ 3000 የኽፊልና። እታ ጃልባ ሰባት ክሳብ ትመልእ ድማ ቁሩብ መዓልታት ተሓቢእና ኢና ተጸቢናያ። እታ ጃልባ እኹላት ሰባት ምስ መልአት ኢና ተበጊስና እናበለ ጉዕዞ ከመይ ከም ዝነበረ፣ ብዓቢኡ ኸኣ ህይወት ኣብ ሓንቲ ናይ ስዑድያ ገጠር ከም ጓሳ ኮይኑ 500 ሪያል ንሓደ ወርሒ እናተኸፈለ ዘሕለፎን፣ ብዕድል ድማ እቶም ኣስራሕቱ ጥዑያት ከም ዝነበሩን እናዕለለኒ ከይተረድኣና ሰዓት 4 ድሕሪ ቀትሪ ኮነ። "በል ክፍለ ሓወይ፣ ኣነ ዓዲ ክኸይድ፣ ኣምላኽ ይተሓወሶ። መቸም ዝገበርካለይ ፍጹም ኣይክርስዖን እየ። ኣብ ካሕሳኻ ኣውዕለኒ ጥራይ" በልክዎ። "ኣነ ደኣ እንታይ ገይረልካ? ጥራይ ኣቃንዓልካ እምበሪ ኣይሓወይን ዲኻ? ግን ቦኽረ፣ ሓደራኻ፣ እዛ ዘረባና ኣባይ ናባኻን ትትረፍ" በለኒ። "ኣፈይ ኣፍላም ትኹን፣ ፍጹም በጨቕ ነየብላ" ኢለዮ ተጓናኒጽና፣ ኣነ ንዓደይ፣ ንሱ እውን ናብ ዓዱ ሰለይ ምባል ጀመርና። ድሕሪ ሳልስቲ ነቦይ ቦታይ ክኸይድ ምዃነይን ኣብኡ ድማ ቁሩብ ኣዋርሕ ከም ዝጸንሕን ፍጹም ብኣይ ክሻቐሉ ከም ዘይብሎምን ነገርኩዎ። ኣቦይ ብኹነታተይ ሕጉስ እኳ እንተዘይነበረ፣ "ሕራይ ዝወደይ፣ ጻዕዳ ጽናሕካ፣ ደሃይካ ኣይተጥፍእ። ንምዃኑ መዓስ ኢኻ ክትከይድ ሓሲብካ ዘለኻ?" በለኒ። "ጽባሕ ሓንጊ ክብገስ እየ። ኣውቶቡስ እንተ ረኸብኩ ብእዋኑ ኣስመራ ክኣቱ እየ ሓሲበ ዘለኹ" በልክዎ። ንጽባሒቱ ከምቲ ልሙድ ነቦይን ኣሕዋተይን ተፋንየ ጉዕዞ ናብ ኣስመራ ተተሓሓዝክዎ። ቅድሚ ምብጋሰይ ግን ንሃብተኣብ ሓወይ፣ "ሃብተኣብ፣ ኣነ ቁሩብ ክድንጉይ ስለ ዝኾንኩ፣ ሓደራ እዛ ስድራ ኣብ ትሕቴኻን ትሕቲ ፈጣርን እያ። ኣጆኻ፣ ኩሉ ክሓልፍ እዩ። ጥራይ ንስኻ ኣይትሕመቕ። ኣነ ንዓኻ ኣሚነ እየ ዝኸይድ ዘለኹ" በልክዎ። "ዋዕ፣ ኣይደሓን ዲኻ ክንዲ ዝለበዋ ደኣ? እቲ ናብራ እኮ ናብራ ቀደምና እዩ። እንታይ ሓድሽ ነገር ኣሎ ድዩ? ክንዲ ዝለበዋ ደኣ" በለኒ። "እንታይ ክህሉ ደኣ? የግዳስ ናይ ኣቦይ ሕማምን ናይ ርግበ ሓፍተይ ከልበትበትን ኣሻቒሉኒ እምበር። ካልእ ደኣ እሞ ኩሉ ከም ቀደሙ እዩ ዘሎ። ጥራሕ ከይደ። ቻው ኣይትሕመቕ" ኢለ ሓኒቐ ሰዓምክዎ። ከብዲ ሰብኣይ ኮይኑኒ እምበር ንብዓትሲ ከም ኮረር ከብለኒ ደልዩ ነበረ። ግልብጥ ኢለ ካልኣይ ግዜ ቁሊሕ ከይበልኩ ድማ መንገደይ ቀጸልኩ። መንገዲ ሞትን ሕየትን፣ መንገዲ ምንባርን ዘይምንባርን። ኣርሒቐ ምስ ከድኩ ግምጥል ኢለ ንዓድና እናመዓደኹ፣ "መቸም ኣነ ሓሊፍለይ፣ ስድራይ ከኣ ምስ ረሃዎም ምለሰ ክኸውን" ኢለያ መንገደይ ቀጸልኩ። ምዕራፍ 6። ቀጥታ ናብ እንዳ ፋይናንስ እየ ኣምሪሐ። ወላ እውን ናይ ስዑድያ ነገር ተሰለጠኒ፣ ኣብ ጁባይ ብዘይካ 87 ናቕፋ ዝሓዝክዎ ገንዘብ ኣይነበረንን። ፋይናንስና፣ "ዋእ፣ ቦኽረ፣ እንታይ ደኣ ዕለት ከይኣኸለ መጺእካ? ናይ ደሓን ዲኻ?" በለኒ። "ደሓን እየ፣ ደሓን ከኣ ኣይኮንኩን በጃኻ ኢለካ። ንእሽተይ ሽግር ኣጓኒፋትኒ ኣላ" እናበልኩ እንቃዕ ኣስተንፈስኩ። "ናልካ ጸገም ረኺብና። እቲ ምንኣሰይ ሓወይ ምስ ሓደ ጽጋባ ተባኢሱ ሓንቲ ዓይኑ ኣፍሲስዎ። ደም ከይተኽለልና ድማ ቀልጢፍና ዕርቂ ጌርና። እቶም ስድርኡ ደሓን እተው፣ ኣቦይዝጊ ስምዓዮም ሰሚዖምና። እንተኾነ መከሓሓሲ 3000 ናቕፋ ሓቲቶምና። ናተይ ነገር ድማ ኣጸቢቕካ ትፈልጦ ኢኻ። ይትረፍ ዶ 3000፣ 300 እኳ ንጋዶ እዩ። ካበይ ክሕለብ? ዓቕለይ ጸቢብኒ እየ መጺአኩም። ሱቕ ከይብል እውን ኣብ ዘይደምና ከይንኣቱ ፈሪሐ እሞ፣ በጃኻ፣ ወላ እተን ደሞዘይ ቆራሪጽኩም ተትርፍወን። 3000 ኣለቁሑኒ በጃኻ ኢለካ። ህይወት ኣድሕኑ" ኢለ ኣምሪረ ለመንክዎ። ኣብ ገጹ ምልክት ድንጋጸ ክርኢ ምስ ጀመርኩ ድማ፣ "ትቀንዓኒ እያ ግዲ" በልኩ። "ዋእ፣ እዚኣ እኳ ልዕሊ ዓቕመይ እያ። ባዕለይ ሓላፍነት ወሲደ ክህበካ ኣይክእልን እየ። እንተኾነ ምምሕዳር ኬድካ ሓብሮም። ተፍቂዶምልካ ኸኣ መሰነይታ ደብዳቤ ሂቦም ይስደዱኻ። ብኣይ ወገን ጸገም የለን። ካብቲ ናይ ክለብ ኣታዊታት ዋላ እህበካ" በለኒ። ግርህንኡን ድንጋጽኡን ርእየ ዝኽፍክፍ እናበለኒ እንዳ ምምሕዳር በጻሕኩ። ኣየሕፈሩንን። "ንስኻ እኮ ኣብ ዓብዪ ዘለኻዮ ጥራይ መዋጽኦ ፍጠረልኩም" ኢሎም መሰነይታ ደብዳቤ ሂቦም ኣፋነዉኒ። ኩሉ ድማ ከም ዝወጠንክዎ ኮነለይ። መንገዲ ባጽዕ ኣውቶቡስ ትሕምበብ፣ ኣነ ድማ ብሓሳብ ጭልጥ። እቲ ቀንዲ ዘሰክፈኒ ዝነበረ ድማ ግርህነት ናይቲ ፋይናንስና እዩ። ዋይ ኣነ ነዛ ሓጢኣት እናረኣኹ ድርግም ኢለያ። ምዃኑ እኮ እንተገደደ ክሳብ እተን ዕዳይ ዝኽፈላ ከም ህሉው እንዳሕለፈ ባዕሉ ፈሪሙ ደሞዘይ እናወሰደ እውን ዕዳይ ክኸፍለለይ ይኽእል እዩ እናበልኩ ድማ ባዕለይ ንባዕለይ ኣጸናናዕኩዋ። መንገደይ ድማ ቀጸልኩ። ፎሮ ክበጽሕ ከለኹ ጸሓይ ትዓርብ እያ ነይራ። እታ ክፍለ እናሰሓቐ ዝተዛረባ ዘረባ ዘከርኩዋ። እድሪስ በዓል ሳንቡቕ እንተኢልካ ይትረፍ ሰብ ጨራሩ እውን እፈልጦ እየ። ቀጥታ ድማ ናብ ሓንቲ ብተንኮበት ዝተሰርሐት እንዳ ምግቢ ኣትየ። ነታ ኣብ ማእከላይ ዕድመ ትርከብ ኣብ ውሽጢ ዕክሽክሽ ትብል ዝነበረት ሰበይቲ ድማ ብዛዕባ እድሪስ ሓተትኩዋ። ዋይ፣ እድሪስ፣ እድሪስ፣ እድሪስ ወዲ ሓጂ እዩ ዝኸውን። ኣብዚኣ እንዲ ደኣ ጸኒሑ ወደይ። እስከ ጽናሕ ኣብዚ ክርእየልካ። ኣብዚ ከባቢ ህሉ ኸውን እዩ። እናበለት ኣብ ኣፍ ደገ ቅልቅል በለት። እዋይ፣ ዕድልካ ክጽብቕ። እድሪስ፣ እድሪስ፣ ኣታ ወዲ ሓጂ፣ ንዓ፣ ንዓ፣ ሰብ ይደልየካ ኣሎ፣ ኢላ ተዳሃየትለይ። እድሪስ ኣብ ማእከላይ ዕድመ ዝርከብ ቀጢን፣ ጸሓይ ባሕሪ ዘጸለሞ፣ ሕልፍ ሕልፍ ኢሉ ቁሩብ ስበት ዘለዎ፣ ነዊሕን ሰሓቕን መንእሰይ። "መርሓባ" ኢሉ የእዳዉ ንሰላምታ ዘርግሐለይ። ብዓጸፌታ መሊሰ ድማ ኮፍ ንኽብል ሓተትክዎ። ቁሩብ ቃላት ድሕሪ ምልውዋጥና፣ "ወላሂ ኣይፈለጥኩኻን ዘለኹ" በለኒ። "ሓቅኻ፣ ቅድሚ ሕጂ ኣይንፋለጥን ኢና፣ ሕጂ ኢና ንላለ። ገለ እሞ ንኣዝዝ፣ መዕለሊ ኸኣ ኮነና" በልክዎ። "መርሓባ፣ ሰብ ኣበይ ረኽቦ ይበሃልኒ ሓቢቢ፣ ሌላ ኸኣ ጽቡቕ እንዳኣሉ" ምስ በለኒ፣ ከምዚ ኣኹል ትሩፍ ገንዘብ ዝሓዝኩ ገለ እሞ ኣዝዝ በልክዎ። "ላላ፣ ኣይ ኣብዚ እንደ ጸንሐ፣ ንዕልል ጥራይ" ምስ በለኒ፣ ቀጥታ ናብ ጉዳይ ኣተኹ። እንተኾነ፣ ካብ ትጽቢተይ ወጻኢ ፈጺሙ ኣእምሮይ ዘይነበረ ዘረባ እዩ መሊስለይ። "ኣስማዕ ያ ሓቢቢ፣ ትብሎ ዘለኻ ሰብ ፈጺመ ኣይፈልጦን እየ። ደሓር ከኣ ኣነ ሕጋዊ ሰብ እየ። ከምዚ ትብሎ ዘለኻ ፈጺመ ኣይሰርሕን እየ። ወላ እውን ክሰርሕ ኣይደልን እየ። ስለዚ ሓቢቢ፣ ሰብ ተጋጊኻ ኣለኻ። ካልእ ተዘይብልካ ግን ኸይድ። በዓል ስራሕ" ምስ በለኒ፣ ከም ዓንዲ ጨው ቀዚዘ ተረፍኩ። "ሰሚዕካኒ ዶ ሓቢቢ?" ምስ በለኒ፣ "ያኸ እድሪስ፣ በጃኻ፣ ምናልባት ንዓይ ተሰኪፍካኒ እንተኾንካ፣ ከም ዝተሓስቦ ሰብ ኣይኮንኩ። ኣነ ሰፍ ዘይብል ሽግር ምስ ጎነፈኒ ናብዚ ውሳነ እዚ ኣትየ። በጃኻ" እናበልኩ ብምሒር ህንጡይነትን ንብዓት ቁጽርጽር ኣበልክዎ እሞ፣ ቀው ኢሉ ክጥምተኒ ምስ ረኣኽዎ ተስፋ ረኺበ፣ ኩሉ ታሪኽ ህይወተይ ኣሕጽር ኣቢለ ተንተንኩሉ። ንሱ እውን ቁሩብ ዝደንገጸ ኮይኑ ተራእየኒ። "መን እዩ እሞ ሽምካ ሓቢቢ?" በለኒ። "ቦኽረ፣ ቦኽረ እየ ዝበሃል እድሪስ ሓወይ። ርኢኻ ቦኽረ፣ ኣነ ሰላማዊ ገፋፊ ዓሳ እምበር ኣስጋሪ ኣይኮንኩን። ሕጂ ሓንቲ ክሕግዘካ ዝኽእል" ኢሉ ዘረብኡ ጠጠው ምስ ኣበለ፣ ተስፋይ ብኡ ንብኡ ክብርኽ ተፈለጠኒ። "ንስኻ ኣብዚ ማንም ሰብ የብልካን። ንሕና ኤርትራውያን ድማ ሓደ ካብቲ ክቡር ባህልታትና ንጋሻ ዘለና ኣኽብሮት እዩ። ስለዚ ሎሚ ጋሻ ኢኻ። ምሳይ ሓዲርካ ጽባሕ ኣንጊህካ ናብቲ ትደልዮ ትኸይድ። ሎሚ ግን ገዛይ ምሳና ንዓናይ። ኣይትሰከፍ፣ ኣብሺርካ" ምስ በለኒ ቅስመይ ተሰብረ። "ደሓን፣ ዘይትሕግዘኒ እንተኾንካስ ክኸይድ እየ። ምሕደር ደኣ እንታይ ጸገም ኣለዎ ኮይኑ? ይትረፍ ዶ ኣብዚ ከተማ መዋእልና ደይ ኣብ በረኻ ኢና ሓሊፍናዮ" ኢለ ብግስ በልኩ። እድሪስ ብየማናይ ኢደይ ሒዙ፣ "ስምዓኒ፣ ኣብ እንዳ መን ገዲፈካ ክኸይድ? ንኺድ ጥራይ ንዓናይ" ኢሉ ሒዙኒ ናብ ገዝኡ ከደ።